ስላሴ ንመን ከተአምን ስላሴ ስላሴ ክንደዮ ሰለስተ ይኾኑ ሓደ ይኾኑ ብምንታይ ሰለስተ ይኾኑ ብስም ብግብሪ በአካል ብምንታይ ከሓደ ይኾኑ ብባህሪ ብስልጣን ብፍቃድ ብመለኮት እንታይ ከስሞም አብ ወልድ መንፈስ ቅዱስ እንታይ ከግብሮም አብ ወላዲ ወልድ ተወላዲ መንፈስ ቅዱስ ሰራጺ አብ ማለት እንታይ ማለት እዩ አቦ ናይ መን አቦ ናይ ወልድ ወልድ ማለት ውሉድ ናይ መን ውሉድ ናይ አብ መንፈስ ቅዱስ ማለት ሰራጺ ካብ መን ፈጠረካ